ኤርፖርት ንሆቴል ገጽና ንኸይድ ኣለና ብጣዕሚ ነዊሕ ጉዕዞ መፅ ከባቢ 19 ሰዓት ፍላይት እዩ ኣብዚ ምስ መፃኹ ዝፀንሓኒ ሕውነታዊ ቀባብላ ንኩሉ እቲ ድኻም ዘርዚሩ ዝመፅእ ዘሎ ካርኒቫልን መደባትን ከዓ ብዓቢ ተስፋ ብዓቢ ምድላው ኣሰኣላተይ ሒዘ መፅእ ኣለኹ ሆፕሊ ነቲ ካርኒቫል ኣብ ምድማቕ ገለ ተራ ዝህልዎ ስለዚ ብጣዕሚ ፅቡቕ ኣቀባብላ ዘቀባብላ ዝወፀብሉን ብጣዕሚ ተሓጉሰ ኣለኹ ክሳብ ዝኾነለይ ክሳብ ዝሰምረለይ ውቅያኖስዩ ዓቕለይ ትስፉሪው ጠመተይ ኣይዕገኒ ሰማይ ይበረት ክሳብ ዝኾነለይ ክሳብ ዝሰምረለይ ኣይፅጠቕኒ ሓይለይ ትስፉሪው ጠመተይ ኣይሕለል ሰማይ ይበረት ሰማይ ይበረት ኣይሕለል ሰማይ በረት